ስምዑኒ። ሎሚ ድበኩም ትምህርቲ ካብዛ ሰዓት እዚኣ ጀሚርና፣ ካብዛ ሰዓት እዚኣ ጀሚርና ስርሐ ኢልና ከነስተኻኽሎ ዘለና ጉዳይ እዩ። ኣሜን፣ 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 ኣሜን። ኣብዛ ወርሒ እዚኣ ሲ እዛ ሎማዓንቲ ንመሃራ ትምህርቲ ካባይ ጀሚርኩም ኣብ ህይወት ኩልና ክትዕረ ኣለዋ ናይ ግድን። ምኽንያቱ እዚኣ እንተ ደይተዓርያ፣ ትራስት ሚ፣ ብዙሕ ነገር ክባላሸወና እዩ። ኣርእስቲ ጸሓፉለይ፣ ኣርእስቲ ጸሓፉለይ። ቅዱስ መሰውኢ ኢልኩም ጸሓፉ። ቅዱስ መሰውኢ፣ ቅዱስ መሰውኢ፣ ቅዱስ መሰውኢ፣ ቅዱስ መሰውኢ። ሎሚ ብዙሓት ናይ እምነት ኣቦታትና ኣብ ዘመኖም ኣብ ጊዜኦም ዝተዓወቱሉን ዝሰዓሩሉን ምስጢር እየ ክነግረኩም። ኣለኹም ብሩኻት ኣብዚ ቤት ምሳኤ? ብጣዕሚ ፎከስ ግበሩ። ሕጂ ናባይ ኩሉ ጉዳይኩም ሕጂ ግደፍዎ። ኣሜን። ኩሉ ነገራትኩም ኣቐምጥዎ። ብጣዕሚ ፎከስ ጌርኩም ስምዑኒ። ኣቦታትኪ ኣብ ዘመኖም ንኣምላኽ ከስምሩ ዝረድኦም፣ ኣቦታትና ኣብ ዘመኖም ኣምላኽሲ ኣምላኾም ተባሂሉ ክጽዋዕ ዝገበርዎ፣ ኣቦታትና ኣብ ዘመኖም ከም ኩሉ ሰብ ዘይከድሉ፣ ኣቦታትና ኣብ ዘመኖም ብእምነቶም ዝተመስከረሎም ዋና ምስጢሮም ኣበይ ነይሩ? ኣብ መሰውኢኦም። ስሊኦም ድዛረብ ናይ መሰውኢ ቦታ ነይርዎም። ዝስዕርሉ ናይ መሰውኢ ቦታ ነይርዎም። ድምፂ ኣምላኽ ዝሰምዕሉ ናይ መሰውኢ ቦታ ነይርዎም። ምስ ኣምላኾም ዝራኸብሉ ናይ መሰውኢ ቦታ ነይርዎም። ሓደ ክርስትያን ኣብ ህይወቱ ናይ ብሓቂ ንጎይታ ክሪኦ ዝደሊ እንተ ደኣ ኮይኑ፣ ናይ ግድን ኣምላኽ ዝኸብረሉ ናይ መሰውኢ ቦታ ክህልዎ ኣለዎ። ኣለኹም ብሩኻት? ሎሚ ዝገደፍክን ገዲፍክን መሰውኢኽን ከተስተኻኽላ ኣለክን። ሎሚ ዝገደፍና ገዲፍና መሰውኢና ክንሰርሕ ኣለና። ዋይ፣ እግዚኣብሄር ብዘይ ናይ መስዋእቲ ቦታ ክትረኽቦ ኣይትኽእልን ኢኻ። ሃሎ፣ ኣቦታትና ኩሎም ኣብ ዝኸድዎ ቦታ ተቓላጢፎም እንታይ ይገብሩ ነይሮም? ናይ መሰውኢ ቦታ ሰርሑ ነይሮም። ዋይ፣ ምኽንያቱ ኣምላኾም ኣብቲ ናይ መሰውኢ ቦታ ምላሽ ከም ዝቦም ይፈልጡ ነይሮም እዮም። እንተ ደኣ ናይ መሰውኢ ቦታ ዘይብልኩ ኮይኑ፣ ንልዑል ድምፁ ትረኽብሉ ስፍራ የብልክን ማለት እዩ። እንተ ደኣ ናይ መሰውኢ ቦታ ዘይብልኩ ኮይኑ፣ ድሕሪ ማዕጾ ኮይኑ ስሌኺ ዝዋጋእ የብልክን ማለት እዩ። እስከ ክሓተኩም፣ ክሳዕ ክንደይ ስሌኹም ድዛረብ ናይ መሰውኢ ቦታ ኣለኩም? ገለ ገለ ሰባት ነቲ ናቶም መሰውኢ ብጣዕሚ እዮም ድኣምንዎ። ኣት ኤኒ ታይም ናብኣ እንተ ደኣ ኸይዶም ጉዳይ ከም ዝፍታሕ ይፈልጡ እዮም። ዋይ፣ ምኽንያቱ ኣምላኾም ብሓዊ ኣብ ናይ መሰውኢ ቦትኦም ክምልስ ከሎ ርእዮሞ እዮም። ነቲ ጎንኻ ዘሎ ሕተቶ፣ ብሓዊ ኣምላኽካ ዝምልሰሉ መሰውኢ ቦታ ኣለካ ዶ በሎ እስከ በጃኻ። ሓይሊ ኣምላኽ ትርእየሉ ናይ መሰውኢ ቦታስ ኣለካ ዶ በሎ። እግዚኣብሔር ዝግለጸሉ ናይ መሰውኢ ህይወት ኣለካ ዶ በሎ። ካሎቫ ዲያ ሳብራሃ ዲያ ላቦሴ። ኢየሱስ ጎይታ እዩ። ናይ እግዚኣብሔር መንፈስ ካብቲ ሓደ ኣብዚ ዓመት እዚ ዘጠንቅቐና ዘሎ፣ ኣነ ዝኸብረሉን ዝግለጸሉ ምላሽ ዝበሉ መሰውኢ ይሃልኹም እዩ ድብለና ዘሎ ጎይታ። ኣለኹም ብሩኻት ምሳይ? ኣለኹም ብሩኻት ምሳይ? ናይ መሰውኢ ቦታ ዘይብሉ ክርስትያን ንኣምላኽ ዘይፈልጥ ክርስትያን እዩ። ነፍሲ ወከፍ ንጋድ ዝፈልጥዎ፣ ነፍሲ ወከፍ ምስ ኣምላኽ ዝተራኸቡ ሰባት ኩሎም ናይ መሰውኢ ቦታ ኣለዎም። ሃሎ፣ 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 ሃሎ። እስከ መሰውኢ እስከ በሉ። ሃሌሉያ። Thank you, Jesus. እንታይ ኢለ ርእስቲ ሂበኩም ዘለኹ? ቅዱስ፣ ቅዱስ። Thank you, Jesus. ኦኬ። ዘሌዋውያን ምዕራፍ 6። Thank you, Jesus. ዘሌዋውያን ምዕራፍ 6 ካብ ጥቕሲ 12። እቲ ኣብ መሰውኢ ዘሎ ሓዊ ኣብኡ ይንደድ፣ ኣይጥፋእ። ሓዊ ኣበይ እዩ ዝነድድ? በጃኹም ንገሩኒ። ሓዊ ኣበይ እዩ ዝነድድ? ሓዊ ኣበይ እዩ ዝነድድ? ሓዊ ናይ መንፈስ ቅዱስ ከየቋረጸ ዝነደሉ ህይወት ክህልወኪ ትደሊ እንተ ደኣ ኾንኪ፣ ናይ ግድን መሰውኢ ቦታ ክህልወኪ ኣለዎ። መሰውኢ እንተ ደየለ ዝነድድ ሓዊ የለን። ኣለኹም ብሩኻት ምሳይ? ኣለኹም ብሩኻት ምሳይ? እቲ ሓዊ እንታይ ይግበር ኢሉ ኣብቲ መሰዊኢ? ይንደድ፣ ኣይጥፋእ። እቲ ካህን ከኣ ኣብ ጸጽባሕ ኣብ ልዕሊኡ እንታይ ይግበር? ኣብ ክንደይ፣ ኣብ ክንደይ ኢልዎ? ኣብ ጸጽባሕ እስከ በሉ። ኣብ ጸጽባሕ እስከ በሉ። ኣብ ጸጽባሕ ከየቋረጽ ክትበጽሕዮ፣ ዕንጨይቲ ተእትውሉ ናይ መሰውኢ ስፍራ ሓዊ መንፈሱ ዘንድድ ክህልወክ ኣለዎ። እቲ ካህን ኣብ ጸጽባሕ እንታይ ይግበር ኢልዎ? ዕንጨይቲ የእትወሉ። ንምንታይ? መታን እቲ ሓዊ ከየቋረጸ ኣብቲ ናቱ መሰውኢ ክነድድ። ኣለዉ ክርስትያናት ናይ መንፈስ ቅዱስ ሓዊ ካብ ግዜ ናብ ግዜ እንዳገደደ ዝኸይድ ኣብ ህይወቶም። ኣለዉ ክርስትያናት ምንዳድ ናይ መንፈስ ቅዱስ ካብ ግዜ ናብ ግዜ ኣብ ህይወቶም እንዳበርትዐ ዝኸይድ። ክርስትና ናይ ሓዊ ህይወት እዩ። እቲ ሓዊ ኣዝዩ ብዝነደዶ መጠን እዩ ክርስቶስ ኣዝዩ ብኣኸ ዝግለጽ። ብዘይ እቲ ሓዊ ንመንፈስ ቅዱስ፣ ብዘይ ሓዊ ናይ መንፈሱ ንክርስቶስ ከተግህድዮ ኣይትኽእልን ኢኺ። ሃሎ፣ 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 ሃሎ። ሃሎ። እንተ ደኣ ናይ መሰውኢ ቦታ ኣለኪ ግን ኣብ ጸጽባሕ ብፍቕሩ ክትነዲ ክትጅምሪ ኢኺ። ኣብ ጸጽባሕ ብጎይታ ክትማረኺ ክትጅምሪ ኢኺ። ኣብ ጸጽባሕ ብየሱስ ክትድነቒ ክትጅምሪ ኢኺ። ንምንታይ? እቲ ሓዊ ብዝነደደ መጠንሲ ፍሬሽ ዝኾነ ላይፍ ክህልወኪ። ሃሌሉያ። ፍቕርኽስ ኣይክዝሕትልን እያ ፈጺማ። ካብታ ቀዳመይቲ ፍቕርስ ኣይክትወርድን ኢኺ ፈጺምኪ። ዋይ፣ ሓዊ እንተሎ ፍቕሪ ኣሎ ብሩኻት። ኣታ ኣሜን በሉኒ። እንተ ደኣ ሓውኺ ክጎድል ጀሚሩ ግን ፍቕርኺ ክጎድል ክጅምር እዩ። ሓውኺ ክጎድል ተጀሚሩ ንጎይታ ዘለኪ ጽምኣት ክጎድል ክጅምር እዩ። ኣገልግሎት ክትገድፍዮ ክትጅምሪ ኢኺ። ቤቱ ክትገድፍዮ ክትጅምሪ ኢኺ። ቃሉ ከተቐምጥዮ ክትጅምሪ ኢኺ። ዋይ፣ ሓዊ ይነድድን ዘሎ። እቲ ሓዊ ብዝነደደ መጠን ግን መመሊሱ ገጸይ ድለይኒ ድለይኒ ክብለኪ ክጅምር እዩ። ስሊኡ ተዛሪብኪ ዘይትጸግብ ሰብ ክትኮኒ ኢኺ። ሃሌሉያ። ኣለዋ ገለገለ ክርስትያናት ኮፍ ክብላን የሱስ ክብላን ሓደ እየን። ፈቴን ኣይኮናን ብራዘር፣ እቲ ሓዊ ኢኹም ገይርዎን። በኢየሱስ ስም የሱስ ዘብል ሓዊ ይተኺ። ኣታ ኣሜን በሉኒ። ኣለዉ ብራዘር ክርስትያን ስለ ጎይታ ዝዓበዱ ዝተጸለሉ ሰባት ኣለዉ። ጳውሎስ ከምኡ ኢሉ፣ ኣቱም ብሩኻት ኢሉ፣ ንሕናስ ኢሉ እንተ ተጸለልናሲ ሓደ በጃ ኩሉ ሞተ ካብ ንብል እንተ ተጸለልና ንጎይታ ኢና ኢልዎ። ብኻልእ ኣዘራርባ ብጎይታ ተጸሊሎም ነይሮም እዮም። እምበር ከምስ ጥዕናኹም ዲኹም ይበሃሉ ነይሮም እዮም። ኣብዚ ደረጃ እዚ ዘብጽሖም ግን እቲ ሓዊ እዩ። ምኽንያቱ እቲ ሓዊ ክነድድ እንድሕር ጀሚሩ፣ ኡፍ፣ እንታይ እሞ ክብለኩም፣ እንታይ እሞ ክብለኩም። ጳውሎስ ኣመና እቲ ሓዊ ምስ በርትዖ ኣብ ህይወቱ እንታይ ክብል ጀሚሩ ትፈልጡ ዲኹም? ጎይታ መኣስ ኢኻ ተልዕለኒ ክብሎ ጀሚሩ። ዋይ፣ እቲ ሓዊ እንዳነደደ ምስ ከደስ ንጎይታ ዘለዎ ናፍቖት ከኣ እንዳገደደ ከይዱ። ኣነ እኮ ምእንታኹም ኢለ እየ ኣብዚ ዘለኹ እምበር ተዝኸይድ ምሓሸኒ ነይሩ ንዓይ ክብሎም ጀሚሩ። ንስኺ ንምንታይ ኢኺ ንምድሪ ፈቲኽያ ዘለኺ? እቲ ሓዊ ይነድድ እንደሎ። ኧረ ኢየሱስ ጎይታ እዩ። ኢየሱስ ጎይታ እዩ። እቲ ሓዊ ኣብ መሰውእ እንታይ ይግበር? ይንደድ እስከ በሉኒ። ዕንጨይቲ እቲ ካህን ኣብ ጸጽባሕ እንታይ ክገብር ኣለዎ? ከእቱ ኣለዎ። ኣኽ፣ በኢየሱስ ክርስቶስ ስም። ካህን ናይ ሓድሽ ኪዳን መን እዩ? ኢየሱስ ሊቀ ካህናት እዩ። ካህናት መን እዮም? ንሕና። ስለዚ ዕንጨይቲ ዘእትዉ መን እዮም? ንሕና። Thank you, Jesus. ጽን ኢልኩም ስምዑኒ። Trust me። ድሕሪ ናይ ሎማዓንቲ ትምህርቲ ሰማይ ዝግለጸሉ ናይ ጸሎት ህይወት ኣምላኽ ኣሕሊፉ ክህበኩም እዩ። እዚ ሱቕ ኢልካ ኣቲኻ በኺኻ ገለ ትወጸሉ ይኮነ። ኖ፣ ኖ፣ ኣቲኻ ተራኺብካ ትወጸሉ። ግደፉ ኣሜን በሉኒ። ኣቲኻሲ ኣኩ ዛላቫ ቴሌቬቴ። ሃሌሉያ። ሳምታይምስ ብራዘር፣ ኣብቲ ናይ መሰውኢ ቦታ ክንኣቱ ከለና ቻው፣ ተወዲኡ ጉዳይ። ጋሻ የለ፣ ምናምን የለ። ዋይ ትፈልጡ ዲኹም? እንተ ኣቲና ይረኽበና እዩ። ኣለኹም ኣብዚ ቤት ምሳይ? እስከ እንተ ኣቲና ንርከብ ኢና እስከ በሉ። ብቐዳማይ ጋሻ መጽያ ገዛና ምስ ማዘር እንዳዕለላ ከለዋ መጻኹ ሓንሳብ ኢለን ኣብቲ መሰውኢ ቦታ ኣትየ። ንግሆ እንዳዕለላ ኣትየ ቡነን ሰትየን ተዘናጊዐን ገለ ከይደን ኣነ ይውጭጭ ኣለኹ። ኣጽምም ኣብለን ኢልካ እዩ ኣቲኻ። ኣጋይሽ ገለ ገለ ምስ ከዳ ገለ ምስ ጎይታ ምርኻብ ወዲኤ ሽዑ ወጽየ። ጋሻ የለን ከይዱ። ዋይ ንግሆ ኣትዩ ምሸት ዘውጽእ መሰውኢ እዩ። ኣብኡ ደቂቕ ድገበርካ ይመስለካኒ ብራዘር። ሓቀኛ ናይ መሰውኢ ቦታ እንተለካ ኮይኑ ሊተራሊ ኢኻ ንዑ ትረኽቦ ብኡ። እንዳበኸኻ ኣቲኻ እንዳሰሓቅካ ኢኻ ትወጽእ ካብኡ። ተጨኒቅካ ኣቲኻ በርቲዕካ ኢኻ ትወጽእ ካብኡ። እረ በኢየሱስ ስም ናይ ለውጢ ዝኾነ ቦታ መሰውኢ ይሃብኩም ጎይታ። ጾርኩም ተርግፉሉ መሰውኢ ቦታ ይሃብኩም እግዚኣብሔር። ሓቀኛ መሰውኢ ሲ ፓዙሌ ፍራንታ ኩዛል ኣካቲያኖስታ። ሓቀኛ ናይ መሰውኢ ቦታ ሰብ ሰብ እንዳጨነኻ ኣቲኻ የሱስ የሱስ እንዳጨነኻ ኢኻ ትወጽእ። ከም ዝኣተኻ የገድፈካን እዩ። ኣይ። ስለ ኣማን ተቐይመ ኣትየ ንኣማን ኣፍቃሪ ኮይነ እየ ዝወጽእ። ቂምታ ዝበሃል የለን። ዋይ ሓቀኛ ናይ መሰውኡ ቦታ ናይ ኣምላኽ ዘይኮነ ነገር ኩሉ ይዘርግፈልካ። ኣታ ግደፎ ኣሜን በሉኒ። የሱስ ንዘለኣለም ጎይታ እዩ። ትሕዙኒ ኣለኹም ምሽ ብሩኻት? እሺ፣ ኣብ ልዕሊኡ ድማ እቲ ዝሓርር መስዋእቲ እንታይ ይግበር? ይገበር። ስለዚ ረእይዎ፣ ኣብ ልዕሊኡ እንታይ ግበር ኢልዎ? ዝሓርር መስዋእቲ ግበር። ኣብ ልዕሊኡ ኸዓ ስብሒ መስዋእቲ ምስጋና የሕርር። ስብሒ መስዋእቲ ምስጋና እንታይ ግበር? የሕርር። መሰውኡ ቦታኽስ ምጉርምራም ዝበዝሖ ከይከውን ምስጋና እትውሉ እዩ ድብለክ ደሎ። ዋይ ምኽንያቱ እቲ ሓዊ ክነድድ እንተኾይኑ ስብሒ ክኣቱ ኣለዎ። ስብሒ ድማ ምስጋና እዩ። ኣይ ኣይ ኣይ፣ ሰብ የለን ኣብዚ ቤት ሎም ምሳይ። ቀጽሉ። ድሕሪ እንታይ ይብል ኣሎ? ክሳብ 26 ኣንብብዋ፣ ኣንብባ ኣማን። እቲ ሓዊ ኢየሱስ ጎይታ እዩ። ኢየሱስ ጎይታ እዩ። ኣብዛ ዘለኹማ እንደገና ናብ ዘጸኣት ምዕራፍ 20 ጥቕሲ 24 ክሳብ 26 ኪዱ። ዘጸኣት 20፣ ዘጸኣት 20 ካብ 24 ክሳብ 26 ኣንበለይ። መስዋእቲ መሬት ስርሓለይ፣ ኣብ ልዕሊኡ ድማ ዝሓርር መስዋእትታት፣ መስዋእቲ ምስጋናኻን ኣባጊዕካን ኣቡዕርካን ሰውእ። ስመይ ኣብ ዝዘከርኩላ ቦታ ናባኻ መጺኤ ክባርኸካ እየ። መሰውኢ እምኒ እንተገበርካለይ፣ ብመንደልካ እንተተንኪኻዮ ተርኩሶ ኢኻ እሞ፣ ብውቁር እምኒ ኣይተድ 20 ካብ 24 ክሳብ 26። ብውቁር እምኒ ኣይትንደቆ። ናብ መሰውእየይ ኣብ ልዕሊኡ ሕፍረትካ ከይቅላዕ ብመሳልል ኣይትደይብ። ስምዑኒ ሕጂ። ኣርእስቲ ዝሃብኩኹም ዘክርዋ፣ ቅዱስ መሰውኢ። ንምንታይ ቅዱስ መሰውኢ ኢለኩም ፈሊጥኩም? ኩሉ ናይ መሰውኢ ስፍራ ቅዱስ ስለ ዘይኮነ እዩ። ብዙሓት ሰባት ናይ ጸሎት ህይወት ኣለና፣ ግን እቲ ናይ ጸሎት ህይወትና ግን መልሲ የብሉን። ሰሚዕኩምኒ? ናይ ጸሎት ህይወት ኣለና፣ እቲ ናይ ጸሎት ህይወትና ግን መልሲ የብሉን። ዋይ? ናይ መስዋእቲ ቦታ ኣለና፣ ግን ኣብቲ ናይ መስዋእቲ ቦታስ ሪዛልት ንምንታይ ዘይንርኢ? ምኽንያቱ እቲ ናይ መስዋእቲ ቦታ ድላይካ መጺኻ ክስውአሉ ኣይፍቀደካን እዩ። እንታይ ዓይነት መስዋእቲ ክስውእ ከም ዘለካ ሰማይ ነጊሩካ እዩ። ድኾነ መስዋእቲ ኣይስዋእን እዩ። ካብቲ ሓደ ክስውኦ ዘለካ መስዋእቲ ምሉእ ክኸውን ኣለዎ። ጎደሎ መስዋእቲ እግዚኣብሔር እንታይ ኣይገብርን እዩ? ኣይቅበሎን እዩ። ብዙሓት ሰባት ናይ ጸሎት ህይወት ኣለና። ኣብቲ ናይ ጸሎት ህይወትና ሒዝናዮ ንኣቱ ዓይነት ልቢ ግን ንኣምላኽ ደኽብር ኣይኮነን። ዳስ ዋይ እግዚኣብሔር ነቲ መስዋእትና እንታይ ኣይገብሮን እዩ? ኣይቅበሎን እዩ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ምኽንያቱ ኣምላኽ ንኹሉ መስዋእቲ ኣይቅበሎን እዩ። ንዕኡ ከም ፍቓዱ ዝኾነ መስዋእቲ ጥራሕ እዩ ዝቕበል። ብኻልእ ኣዘራርባ እግዚኣብሔር ንኹሉ ጸሎት ኣይቅበልን እዩ። ከም ፍቓዱ ዝኾነ ጸሎት ጥራሕ እዩ ዝቕበል። ወላ 20 ሰዓት ጸልኢ፣ ነገር ግን ከም ፍቓዱ ብትኽክለኛ ልቢ ትኽክለኛ ጸሎት ተደይ ጸሊኺ መስዋእትኺ ንእግዚኣብሔር ብቑዕ ኣይኮነን። ስለዚ ኢና እንዳጸለና ዘይንልወጥ፣ መሰውኢ ጌርና ኮለና ዘይንልወጥ። እንታይ እዩ ሽግርና? መሰውኢ ኣለና፣ ኣሰዋውኣ ግን ኣይተምሃርናን። ሃሎ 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 ሃሎ፣ ኣለኹም ኣብዚ ቤት ምሳይ? ምኽንያቱ እቲ መሰውኢ ቅዱስ ኢልዎ፣ ኣብኡ ክትኣቱ ከለኻ ተጠንቀቕ ኢልዎ። ስለዚ መጽሓፍ ቅዱስ ክዛረብ ከሎ እንታይ ኢሉ? መስዋእቲ ሒዝካ እንተኸድካ ኢሉ፣ ቅድሚ እቲ መሰውኢ ሓውኻ ጉሂ ብኣኻ ከም ዘሎ ተፈሊጥካ፣ ቅድሚ እቲ መሰውኢ እንታይ ግበሮ? እቲ መስዋእትኻ ኣቐምጦ። ዋይ? ምኽንያቱ ተባኢስካን ተቓራሒንካን ኣብ ናይ መሰውኢ ቦታ እንታይ ኣይግበርን እዩ? ኣይእቶን እዩ። ገለገለ ክንጽሊ ከለና ንእከሊትን ንእከለን ኣብ ልብና እንዳሃረምናዮም ኢና ንጽሊ። መስዋእትና ቅዱስ ኣይኮነን። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ምኽንያቱ እቲ ናይ መሰውኢ ቦታ ቅዱስ ዝኾነ መስዋእቲ ክስውአሉ ኣለዎ። እረ ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። እስከ ዘፍጥረት እስከ ኺዱለይ። Thank you, Jesus. እስከ ጎይታ በሉ። ቅዱስ መስዋእቲ ክስውእ ርድአኒ በሉ። ንዓኻ ባህ ዘብል መስዋእቲ ክስውእ ርድአኒ በሉ። Thank you, Jesus. ሃሌሉያ። ምስዋእና ደይተረፈናሲ ሪዛልት ደለዎ መስዋእቲ ይኹነልና ብሩኻት። ኣለኹም ኣብዚ ቤት ምሳይ? That's why ኣጋጢሞምኹም ኣይፈልጡን? ንጽሊ ንጽሊ ግን ከም ዘለናዮ ለውጢ የለን ድብልኹም ሰባት ኣጋጢሞምኹም ኣይፈልጡን? በጃኹም ስምዑኒ። እንተ ደኣ ሓቀኛ ናይ መሰውኢ ቦታ ኣለኪ ኮይኑ፣ ናይ ግድን ናብኡ ብዝኣተኽዮ መጠን ለውጢ ክትርኢ ኢኺ ብህይወትኪ። ምኽንያቱ ሓቀኛ ናይ መሰውኢ ቦታ ይልውጥ እዩ። ሓቀኛ ናይ መሰውኢ ቦታ ሪዛልት ኣለዎ፣ መልሲ ኣለዎ፣ ኣምላኽ ኣሎ። ዘፍጥረት ምዕራፍ 4። ዘፍጥረት ምዕራፍ 4 ካብ ጥቕሲ 2 ኣንብቡለይ። ደጊማ እውን ንሓዉ ኣቤል ወለደት። ኣቤል ድማ ጓሳ ኣባጊዕ፣ ቃኤል ከኣ ዓያዪ ምድሪ ኮነ። ድሕሪ ገለ ኣዋርሕ ድማ ኮነ፣ ቃኤል ካብ ፍረ ምድሪ ንእግዚኣብሔር መስዋእቲ ኣምጽአ። ኣቤል ከኣ ካብ በኹርነት ኣባጊዕ ካብ ስብሕትን ኣምጺኡ። እግዚኣብሔር ድማ ናብ ኣቤል ናብ መስዋእቱን ባህ ኢልዎ ረኣየ። እግዚኣብሔር ድማ ናብ ኣቤልን ናብ መስዋእቱን ባህ ኢልዎ። ግን ቃኤል ከኣ እኮ መስዋእቲ ሰዊኡ እዩ። ኣዒንቲ እግዚኣብሔር ግን ንናይ ቃኤል መስዋእቲ እንታይ ኣይገበርኦን? ኣይረኣየኦን። እግዚኣብሔር ልቡ ብመን ተሳሒቡ? ብናይ ኣቤል መስዋእቲ። ብኻልእ ኣዘራርባ ናይ ገለገለ ሰባት ናይ መሰውኢ ቦታ ንሰማይ ከምዚ ገይሮም ስሒቦም እዮም ዘውርድዎ። ንምንታይ ትፈልጡ ዲኹም? ምኽንያቱ ኣብቲ መሰውኢ ትኽክለኛ መስዋእቲ እዮም ዝስውኡ። ሓደ ግዜ ሓደ ናይ ኣምላኽ ሰብ ምስ ቤንሂን ተራኺቡ። ንቤንሂን ሓንቲ ነገር ሓቲትዎ፣ "ናብታ ናትካ መጸለይ ቦታ እባ ኣእትወኒ" ኢልዎ። "ናብኣ ክትኣቱ ደሊኻ?" ኢልዎ። "ኦ፣ ንዓና" ኢልዎ። ልክዕ ምስ ከፈታ እታ ገዛ፣ ከምዚ ዝኾነ ሰብ መጺኡ ዝሃርመካ፣ ኢድ ናይ መንፈስ ቅዱስ መጺኡ ህረሞ ኢልካ እዩ። ከይኣተዎ ናብቲ ገዛ። ምኽንያቱ ኣብቲ ገዛ ናይ ብሓቂ መንፈስ ቅዱስ ነይሩ። ምኽንያቱ እቲ ናይ መሰውኡ ቦታ ትኽክለኛ እዩ ነይሩ። ኣለኹም ኣብዚ ቤት ምሳይ? ኣዒንቲ እግዚኣብሔር ናብ ኣቤልን ናብ መስዋእቱን ባህ ኢልዎን እንታይ ገበራ? ረኣያ። ኦኬ፣ ስለምንታይ ኣዒንቲ እግዚኣብሔር ናብ መስዋእቲ ኣቤል ባህ ኢልዎን ርእየን? ዕብራውያን ምዕራፍ 11 ጥቕሲ 4 ኣንብቡለይ። ዕብራውያን 11 ጥቕሲ 4። ዕብራውያን 11:4። ኣቤል ካብ መስዋእቲ ቃየል ዝበልጽ መስዋእቲ ንኣምላኽ ብእምነት ኣቕረበ። ኣምላኽ ብናይ መባእ ክምስክረሉ ከሎ ጻድቕ ምዃኑ ብእኡ ተመስከረሉ። Praise God. ንሱ ከኣ ገና ብእኡ ገይሩ ይዛረብ ኣሎ። ሕጂ ስምዑኒ ብሩኻት። ኣቤል መስዋእቱ ንልቢ ኣምላኽ ክስሕብ ዝገበሮ ናይ ኣቤል መስዋእቲ እምነት ነይርዎ። ድጸለኽዮ ጸሎት ንኣምላኽ ኣይስሕቦን እዩ። ጸሎትኪ እምነት እንተለዎ እዩ ንኣምላኽ ድስሕቦ። ስለዚ ኣብቲ ናይ መሰውእኺ ቦታ ምስ ከድኪ ነብሲ ወከፍ ትጽልዮ ዘበለ ጸሎት ብምሉእ እምነት ጸልዪ። ምስ ጸለኽስ ከም ዝተፈጸመ እቲ ጉዳይ እመኒ ብኡ ከለኺ ንኣምላኽ ክትርእዮ ኣብቲ ነገር መታን። ብኻልእ ኣዘራርባ እንተ ደኣ ጸሎትክን ጥርጥር ዝመልኦ እንተ ደኣ ኮይኑ እቲ መስዋእትኽን ቅዱስ ኣይኮነን። ስለዚ ንኣምላኽ ኣብኡ እንታይ ኣይትገብራን ኢኽን? ኣይትርእዮን ኢኽን። መጽሓፍ ክዛረብ ከሎ ከምዚ ኢሉ፣ ክልተ ዝልቡ ካብ ኣምላኽ ገለ ዝቕበል፣ ድገሙለይ፣ ገለ ዝቕበል። ብኻልእ ኣዘራርባ ቅድሚ ምጽላይኪ ንትጽልዮ ነገር ኣእምሮኺ ጠርንፍዮ፣ ልብኺ ጠርንፍዮ፣ ኣስተኻኽልዮ፣ ብእምነት እተዊ ሽዑ ነቲ ጉዳይ ሒዝክዮ። ኣምላኸይ እዚ ጉዳይ እዚ ምስ ጸለኹሉ ክፍጸም እዩ በሊ። እንዳተጠራጠርኪ ዘቕረብክዮ መስዋእቲ ኩሉ ግን ካብ ኣምላኽ ገለ ምላሽ ኣይትረኽብሉን ኢኺ። ሃሎ፣ ሃሎ፣ ሃሎ። ኣለኹም ኣብዚ ቤት ምሳይ? ካብቲ ሓደ ኣብቲ ናይ መሰውኡ ቦታና ቅዱስ መስዋእቲ ሰማይ ብሓዊ ከም ዝምልስ ክንገብሮ ንደሊ እንድሕር ኮይንና፣ መስዋእትና ኩሉ ብእምነት ነቕርቦ። ምስ ጸለኹሉ እቲ ጉዳይሲ ወድእ ድሕሪኡ ኣማኒት ኩኒ። ኧረ ኣሜን በለኒ። ነቲ ጎንኻ ዘሎ ዘቕረብካዮ ዘበለ መስዋእትስ እመነሉ በሎ። ኣምላኽ ብሓዊ ክምልስ እዩ በሎ። እግዚኣብሔር ክትርኢ ኢኻ በሎ። ተጠራጣሪ ኣይትኹን በሎ። ተዋላዋሊ ኣይትኹን በሎ። ናይ እምነት ሰብ ኩን በሎ። ኣለኹም ብሩኻት ምሳይ? በዓል ሲድራቅ ሚሳቅ ዓብደኔጎ ርእይዎም። ናብቲ ሓዊ ክልተ ልቢ ኮይኖም ተደኣትዉ ነይሮም፣ ኣብኣ ምረኸብዋ፣ ምተበልዑ ነይሮም ኣብቲ ሓዊ። ናብቲ ሓዊ ግን ብሓንቲ ልቢ እዮም ኣትዮም። እግዚኣብሔር ካብዚ ከድሕነና ይኽእል እዩ። ካዞፍራዲያታ። ልክዕ ናብቲ ሓዊ ምስ ኣተዉ ወዲ ኣምላኽ ወፂኡ ሽዑ። ብእምነት ተቕርብዮ ዘበለ ነገር ኩሉ ወዲ ኣምላኽ ክትርእይሉ ኢኺ። ኣይትጠራጠሪ በልያ ነታ ጎንኺ ዘላ። በጃኻ ኣይትጠራጠሪ በልያ። እዚ ዓመት እዚ ካብ ጥርጥር ውፅእ በልያ። እዚ ዓመት እዚ ብእምነት ዕበይ በልያ። እዚ ዓመት እዚ በልያ። መስዋዕትኺ በልያ። ብእምነት ሰዊእዮ በልያ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። እንደገና ንገርዋ፣ ኣብቲ ናይ መሰዊእኺ ስፍራ ኸዓ በልያ። ስብሒ ተጉድሊ በልያ። ስብሕኺ ድማ በልያ። ምስጋናኺ በልያ። ኢየሱስ ጎይታ እዩ። ምኽንያቱ ሚኒን ገለ ኣብ ደገ ገዲፍካ ምጻእ። ኣብኡ ምስ ኣተኻ ሰሓቕ ጀምር፣ ምስጋና ጀምር። ኣብ ቅድሚ ናይ እግዚኣብሔር ፕረዘንስ ሚኒን ኣይበሃልን እዩ፣ ምስጋና እዩ ዝወሃብ። ሃሌሉያ። ነቲ ጎንኻ ዘሎ ንኣምላኽ ሚኒን ኣይምጥኖን እዩ በሎ። ኣይ፣ ኣይ፣ ኣይ። ብራዘር፣ ኣብ ቅድሚ ንኹሉ ሕቶኻ ክምልሶ ዝኽእል ኣምላኽ ምስ በጻሕካስ እንታይ ተርፈካ ድሕሪኡ? ክትጽልዩ ከለኹም ነፍሲ ወከፍ ጸሎትኩም እምነት ወስኹሉ። ኣምላኽ ንብኽያት ኣይኮነን ድምልስ፣ ኣምላኽ ንእምነት እዩ ድምልስ። እዚ ዓመት ብእምነት ድጸለኽዮ ኣኻውሕ ክፍንቅለልኪ እዩ። መጽሓፍ ቅዱስ ከምኡ እዩ ዝብል፣ ነቲ ዝብሎ ከም ዝኸውን ዝኣምን ንዕኡ ክኾነሉ እዩ ዝብል። ኢየሱስ ንዘለኣለም ጎይታ እዩ። ኤልያስ ርእይዎ ክወራረድ ከሎ ምስቶም ህዝቢ ንኣምላኹ ብጣዕሚ እዩ ዝፈልጦ ነይሩ ኤልያስ። ኣምላኽኩም ደኣ ደቂሱ ከይከውን ኢሉ ዝጻወተሎም ነይሩ። ልክዕ ንሱ ምስ ኣተወ፣ ኣኽ፣ ህያው ኣምላኽ ምስክረይ፣ እምነትኪ ሓዊ እግዚኣብሔር ከርእየኪ እዩ እዚ ዓመት። ኣብቲ ናይ መስዋእቲ ስፍራኺ፣ መስዋእትኺ ብእምነት ኩሉ ግዜ እንታይ ግበሪ? መስዋእትኺ ኩሉ ግዜ ብእምነት እንታይ ግበሪ? ሰውኢ። ብሩኻት፣ ጽን ኢልኩም ስምዑኒ፣ ጽን ኢልኩም ስምዑኒ፣ ሓደ ምስጢር ክነግረኩም እየ። ኢየሱስ ክርስቶስ ናይ መስቀል ጊዜኡ ምስ ኣኸለ፣ ተቓላጢፉ ከምቲ ልማዱ ድጽልየሉ ዝነበረ ናብ ደብረ ዘይቲ እዩ ኸይዱ። ልምዲ ነይርዎ ናብኡ ናይ ምኻድ። ንምንታይ ትፈልጡ ዲኹም? ንሱ ናይ መስዋእቲ ቦታ እዩ ነይሩ። ኣለኹም ምሳይ? ኢየሱስ ክርስቶስ ከመይ ገይሩ ቅዱስ መስዋእቲ ክስውእ ከም ዘለዎ ተማሂሩ ነይሩ፣ ይፈልጥ ነይሩ እዩ። ዳትስ ዋይ ናብቲ ናይ መሰውኡ ቦታ ምስ ከደ ንኣምላኽ እንታይ ኢልዎ ትፈልጡ ዲኹም? ኣቦየ ኢልዎ። ፍቓድካ እምበር ፍቓደይ፣ ፍቓድካ እምበር ፍቓደይ፣ ፍቓድካ እምበር ፍቓደይ። ልክዕ እዚ ጸሎት እዚ ምስ ጸለየ ዘበርትዕ መልኣኽ ተራእየ እዩ ዝብል። እዚ ማለት ኩሉ ግዜ ኣብ ጸሎት ክትኣትዊ ከለኺ ድላይኪ ከተሳኽዒ ኢልኪ ትእተዊ፣ ፍቓዱ ክትረኽቢ ኢልኪ እተዊ። ሰብ የለን ኣብዚ ቤት ምሳይ። ገለ ገለ ሰባት ድሌቶም ክሰምረሎም ጥራሕ እዮም ናብ ጸሎት ድመጹ። ኖ፣ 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 ናይ እግዚኣብሔር ፍቓድ ክትቅበሊ ኢልኪ እተዊ። ኩሉ ከም ፍቓዱ ክኸደልኪ ኢልኪ እተዊ። ምናልባሽ ንዓኺ ደሊኽዮ ዘለኺ ጉዳይ ኣምላኽ ኣይደልዮን ይኸውን። ሃሎ፣ ጽን ኢልኩም ስምዑኒ። ሓቀኛ ናይ መሰውኢ ቦታ እንድሕር ኣለካ ኮይኑ፣ ንዓኻ ኣብኡ ከይተረፈ ክስውአካ ክጅምር እዩ። ናትካ ድሌት ክስዋእ ክጅምር እዩ። ናትካ ባህጊ ክስዋእ ክጅምር እዩ። ብዙሕ ነገር ሒዝካ ከድካ ባዶ ኮንካ ክትወጽእ ኢኻ ካብኡ። ዋይ? ምኽንያቱ ሓቀኛ መሰውኢ ድሌትካ ኣግዲፉ ድሌት ኣምላኽ እዩ ድህበካ። ሰብ እንተሎ ኣብዚ ቤት ምሳይ፣ ኢየሱስ ክርስቶስ እኮ ነብሱ ተጨኒቓ ነይራ እያ። ነታ ጽዋእ እኮ ክሰትያ ኣይደለየን። ባዕሉ ጎይታ ከምኡ ኢሉ፣ እዛ ጽዋእስ ካባይ እንታይ ትግበር? ካባይ እንታይ ትግበር? ነገር ግን ናብቲ ናይ መሰውኡ ቦታ ምስ ኣተወ፣ ፍቓድካ ይኹን ኢሉ ተመሊሱ። ሃሎ። ኩሉ ግዜ ኣብ ናይ መሰውኡ ቦታኺ ክትኣትዊ ከለኺ፣ ንእግዚኣብሔር ድልውቲ ኩንሉ። ከም ድላዩ ገይሩ ክቐርጸኪ፣ ዝግደፍ ከግድፈኪ። ኣለኹም ምሳይ? ኣብኡስ ክረትዐኪ ንኣምላኽ ኣፍቅድሉ። ኣለኹም ምሳይ? ናይ መሰውኡ ቦታና ብኣምላኽ ንርትዐሉ ቦታ እዩ። ኣብኡ ኢና ተረቲዕና ንደገ ንወፅእ። ኣብኡ ኢና ናይ ፍቕሪ ሰባት ኮይንና ንደገ ንወፅእ። ዋይ? ኣብቲ ቦታ እቲ ምስ ኣተኻ ዘይምፍቃር ኣይከኣልን እዩ። እንተ ደኣ ኣብ ናይ መሰውኡ ቦታ ኣቲኺ፣ ከም ቀደምኪ ንሓፍትኺ እንዳጸላእኽያ እንድሕር ወጺኺ፣ ናትኪ መሰውኡ ቦታ ትኽክለኛ ኣይኮነን። ምኽንያቱ ሓቀኛ መሰውኡ ቦታ ናትካ ድሌት ኩሉ ከም ዝስዋእ እዩ ዝገብሮ። ሰብ እንተሎ ኣብዚ ቤት ምሳይ እንተ ደኣ ምስ ድሌትና ኣቲና፣ ምስ ጽልእና ኣቲና፣ ምስ ገለና ኣቲና፣ ከም ዘለናዮ እንተ ደኣ ንወፅእ ኮይንና፣ እቲ ናይ መሰውኢ ቦታ ምስ ኣምላኽ ንራኸበሉ ኣይኮነን። ናይ ብሓቂ ምስ ኣምላኽ ትራኸበሉ እንድሕር ኮንኪ፣ ኩሉ ናትኪ ዘበለ ካይዳ የግድፈኪ እዩ። ናትኪ ሓሳብ የግድፈኪ እዩ። ናትኪ ድሌት የግድፈኪ እዩ። ብናቱ ድሌት ጽዒኑ እዩ ዝሰደኪ። ናይ ኣምላኽ ሰብ ገይሩ እዩ ደውፀኪ። ኣታ ኣሜን በሉኒ። ኣታ ኣሜን በሉኒ። ኣታ ኣሜን በሉኒ። ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። ሓቀኛ ናይ መሰውኢ ስፍራ ሲ መጽሓፍ ቅዱስ ከምዚ ኢሉ፣ "ንስጋኹም ህያውን ቅዱስን ባህ ዘብል መስዋዕቲ ጌርኩም ንኣምላኽ ከተቕርብዎ ብምሕረት ኣምላኽ እምዕደኩም ኣለኹ።" እዚ ማለት ሓቀኛ ናይ መሰውኢ ቦታ እንድሕር ኣለኪ ኮይኑ፣ ንኣምላኽ ህያውን ቅዱስን ዝኾነ መስዋዕቲ ዝኾነ ስጋ ኣለኪ ማለት እዩ። ንኣምላኽ ዝተሰውአ ስጋ ኣለኪ እንታይ ማለት እዩ? ንኣምላኽ ዝተሰውአ ስጋ ማለት ንፍቓድክን ድሌትክን ዘይትነብሪ ሰብ ኢኺ ማለት እዩ። ሃሎ፣ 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 ሃሎ። 2024 ድሌትኪ ድስወአሉ ናይ መሰውኢ ቦታ ከተጥሪ ኣለኪ። ናይ ስጋ ነገርኪ ዝቕበረሉ ናይ መስዋዕቲ ቦታ ክህልወኪ ኣለዎ። ናይ ኣምላኽ ነገር ትምልእሉ ናይ መስዋዕቲ ቦታ ክህልወኪ ኣለዎ። ዋይ? ምኽንያቱ እንተ ደኣ ናትኪ እንዳውደቐ ናቱ ዘይሂበኪ እንድሕር ኮይኑ ናብራ ክኸብደኪ እዩ። እስከ ናይ መሰውኢ ስፍራ ይበሉ። ስጋ ይበሉ። ህያው፣ ቅዱስ፣ ባህ ዘብል መስዋዕቲ ኮይኑ ዝስወአሉ ስፍራ ይበሉ። ኧረ ኢየሱስ ንዘለኣለም ጎይታ እዩ። ኢየሱስ ንዘለኣለም ጎይታ እዩ። እስከ ካልኣይ ሳሙኤል ምዕራፍ 14 ኺዱለይ ብሩኻት። ኣለና ብሩኻት ምሳይ? That's why ኩሉ ግዜ ስምዑኒ። ስምዑኒ ብሩኻት። ኣብቲ ናይ መሰውኢ ቦታኹም ክትኣትዉ ከለኹም፣ ኣብቲ ናይ መሰውኢ ቦታ ክትኣትዉ ከለኹም ወይ መዝሙር ወልዑ። ንምንታይ ፈሊጥኩም ኣለኹም? ምኽንያቱ መዝሙር ብዝሰማዕኩሞ መጠን ስምዒትኩም ኣብ ትሕቲ ግዝኣት ናይ መንፈሱ ክኣቱ ክጅምር እዩ። ሽዑ ሳደንሊ ጎይታ ጎይታ ከብለኩም ክጅምር እዩ። ምኽንያቱ ስምዒትካ ኣገዳሲ እዩ ኣብቲ ናይ ጸሎት ቦታ። ስጋ ክብኡ ኣትዩ ስምዒትኪ ደገ ተወፂኡ ትርጉም የብሉን። ስምዒትኪ ክኣቱ ኣለዎ ኣብቲ ቦታ እቲ። ንስምዒትኪ ናብኡ ከተእትወ እንድሕር ደሊኺ ኸ ከእትወልኪ ድኽእል ወይ ቃል ኣምላኽ ኣስተንትኒ ወይ መዝሙር ስምዒ ወይ ድማ መዝሙር ዘምሪ። ንምንታይ? መታን ኩሉ እንትናኺ ኣብቲ መሰውኢ ክመጽእ። ሽዑ ኣብ ስምዒትኪ ደየድሊ ነገር እንድሕር ኣሎ ክኣልዮ እዩ ባዕሉ ጎይታ። ኣብ ኣእምሮኺ ደየድሊ ነገር እንድሕር ኣሎ ክስዎ እዩ ባዕሉ ጎይታ። ዋይ ቀሪብኪ እንዲኺ ብኩሉ እንትናኺ። ኣብቲ ናይ መሰውኢ ቦታስ መጀመርታ ንዓኺ እዩ ዝስወእኪ ጎይታ። ዝተሰውኡ ክርስትያናት ኣለዉ ትፈልጡ ዲኹም? እንተ ደኣ ዝተሰዋእካ ክርስትያን ኮንካ ክርስቶስ ከተርእየና ኢኻ። ጌና ዘለኻ ክርስትያን ትኾንካ ግን ክርስቶስ ኣይተርእየናን ኢኻ፣ ንርእስኻ ኢኻ ከተርእየና። ነቲ ጎንኻ ዘሎ ተሰዊእካ ዲኻ በሉ። እንተ ተሰዊእካ በሎ። ንዓይ ምንጋር ኣየድልየካን እዩ በሎ። ባዕለይ ንየሱስ ኣባኻ ክርእዮ እየ በሎ። ተረጋጋዕ ሕጂ በሎ። ገለገለ ክርስትያናት ርኢኹሞም? ጃስ ገጾም ምስ ረኣኩሞ ጥራሕሲ መንፈስ ቅዱስ ክትንክፈኩም ይጅምር። ገጾም ጥራሕ ምስ ረኣኩሞም ፍሽኽ እንድሕር ኢሎም ናይ ብሓቂ ዝኾነ ሰላም ክኣትወኩም ይጅምር። ንምንታይ ትፈልጡ ዲኹም? ፍሽኽ ክብሉ ከለዉ ኣምላኽ ይፍሽኽ ድብል። ምኽንያቱ ተሰዊኦም። ሰላም ክብሉኻ ከለዉ ጥራሕ ሳምቲንግ ክነዝረካ ይጅምር። ዋይ የለውን እዞም ሰባት እዚኦም። ስጋኺ ምስ ተሰውአ ንኣምላኽ ንደገ ከውፅእ እዩ። ኣለኹም ኣብዚ ቤት ምሳይ? እዚ ጥራሕ ኣይኮነን። ኣብ ናይ መሰውኢ ቦታ እንድሕር ኣቲኺ ናብ ክርስቶስ ጥራሕ ከም ትጥምቲ ገይሩ ክሰርሐኪ እዩ ኣምላኽ። የማነ ጸጋም ኣይትጥምትን ኢኺ። መእሽማ ከምዚ ኮይና፣ መእሽሙ ከምዚ ኮይና ድብል ቋንቋ ካባኺ ክጠፍእ እዩ። መን ረኣይ ኢልኪ? እንታይ ኣይትኪ? ንየሱስ ክትርኢ እንዲኺ ተጸዊዕኪ። ሰብ እንተሎ ኣብዚ ቤት ምሳይ ሓቂ ሓቂ እየ ዝዛረብ ኣነ። የሱስ ጎይታ እዩ። ገለገለ ክርስትያናት ዋይ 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 ካብ ቤተ ክርስትያን ንሃድም። ምኽንያቱ ዘይስራሕና ስለ ንሰርሕ። ኣለኹም ኣብዚ ቤት ምሳይ? ዘይስራሕና ስለ ንሰርሕ። እንታይ እዩ ዘይስራሕና ንሰርሕ? ንዓይ ትርእይኒ፣ ንማማ ትርእይዋ፣ ንብራዘር ትርእይዎ። ኣንታ ብራዘር፣ ሰብ ክትርኢ ተደሊኻ ኣብ ደገ መሊኡ ኣለካ ድረአ ሰብ። ኣብዚ የሱስ ጥራሕ እዩ ዝረአ። ንየሱስ ርአ ኣብዚ መጺኻ። ግደፎ ኣሜን በሉኒ። ክትጸልኡኒ ኢኹም ግን ክቕጽል እየ። ኣነ ክዛረብ እየ። የሱስ ጎይታ እዩ። እዚ ንገዛ ርእሱ ካብቲ ሓደ ናይ መሰውኢ ቦታ እዩ። የሱስ ጎይታ እዩ። ነቲ ጎንኻ ዘሎ ንዓይ ክትርኢ ኮንካ ንመጺኻ በሎ። ንየሱስ ክትርኢ ኢልካ ኢኻ መጺኻ በሎ። ስርዓት ጌርካ ርአ በሎ። ኧረ ኢየሱስ ጎይታ እዩ። That's why ገለ ገለ ክርስትያናት ካብ ቤተ ክርስትያን ምስ ወፁ ከተዕልሎም ድሕሪ ጀሚርካ እንታይ እዮም ዝብሉኻ? እው ዝነበረ ቃል፣ እው ዝነበረ መንፈስ፣ እው ዝነበረ መዝሙር፣ እው ዝነበረ ኣምልኾ፣ እው ገለ ጥራሕ እዮም ዝብሉኻ። ገለ ገለ ኸ እቲ መንሽሙ ርኢኻዮ ዶ? መንሽማ ርኢኻዮ ዶ? ዘይተሰውአ ክርስትያን እዩ። የሱስ ጎይታ እዩ። እዛ ዓመት ካብዚ የውፅኹም ጎይታ በኢየሱስ ስም። ርግፀኛ ኮይነ ክነግረኩም፣ ጥዑይን ፍጹምን ፓስተር ዘለዋ ቤተ ክርስትያን ኣብ ዓለም ሙሉእ ደሊኹም ኣይትረኽቡን ኢኹም። ሰላም ጌርኩም ኮፍ ምባል ይሕሸኩም። በቃ ፍጹማት ክርስትያናት ዘለዋ ቤተ ክርስትያን ኣብ ዓለም ሙሉእ ደሊኺ ኣይትረኽብን ኢኺ። እንድሕር ክረክብ የልክን ሕቶ ኣለኒ፣ ንስኺ ንባዕልኺ ፍጽምቲ ዲኺ? ዋይ ከምኡ ንኸውን ትፈልጡ ዲኹም? ናይ ምሕረት ልቢ ስለ ዘይብልና እዩ። ንባዕልኻ ኣምላኽ እንዳመሓረካስ ከመይ ኢልካ ኢኻ ነቲ ጎንኻ ዘሎ ምምሓር ትኣቢ? መሓርቲ ምሕረት ክረኽቡ እዮም ይብል ቃል ኣምላኽ። ነቲ ጎንኻ ዘሎ ተመሓርካ እናሕሸካ በሎ። እንድሕር ምምሓር ኣቢካ በሎ፣ ናብ ናይ መሰውኢ ቦታ ኺድ እቶ በሎ። ኣብኣ ሰዊኡ መሓሪ ገይሩ ከውፀካ እዩ ጎይታ። ሃሎ፣ ሃሎ፣ ሃሎ። እዚ ዝነግረኩም ዘለኹ እንዳሰሓቅኩ ወላ እንተነገርኩኹም ግን ንህይወትኩም ዘድሕን ነገር እዩ። እመኑኒ። ሓደ ግዜ ትማሊ ትሰደለይ ነይራ ሓንቲ ሓፍቲ። ሓደ ሰብ ንሓደ ፓስተር መፂኡ እንታይ ኢልዎ? ፓስተር ኢልዎ፣ ኣነ ድሕሪ ሕጂ ቤተክርስትያን ገዲፈ ኣለኹ ኢልዎ። እንታይ ተረኸበ? ከምዚ ዶ፣ ከምዚ ዶ፣ ከምዚ ዶ፣ ከምዚ ዶ፣ መዓት ደርዲሩሉ። ሕራይ ኢልዎ፣ ክትገድፎ ኢኻ እዚ ቤተክርስትያን ኢልዎ። ግን ሓንቲ ነገር ግበረለይ ኢልዎ። ማይ መሊኡ ሂቦ። እዛ ማይ ሒዝካያ ኩለላ እዛ ቤተክርስትያን ኢልዎ። ከይተንጥብ ግን ተጠንቀቕ ኢልዎ። ወዲ ሙሉእ ብሙሉእ ፎኩሱ ናብታ ማይ ስለ ዝነበረ ኣብ የማኑ እንታይ ኣሎ፣ ኣብ ጸጋሙ እንታይ ኣሎ፣ ወላ ሓደ ኣይረኣየን። ዘይሩ መፂኡ ሽዑ ኣምፂዋ። እንታይ ርኢኻ ኣብ ጎንኻ ኢልዎ። ወላ ሓደ ኣይረኣኩን ኢልዎ። ርኢኻ ኢልዎ። ክትርእዮ ዘይግበአካ ስለ ትርኢ፣ ኣብ ዘይስራሕካ ስለ ትኣቱ ኢኻ ካብ ቤተክርስትያን ትወፅእ ዘለኻ ኢልዎ። ብሩኻት፣ ንየሱስ ክንጥምት ኢና ተጸዊዕና። ሰላሕ መዓት ውድቀት ኣለዎ፣ ኣማን መዓት ውድቀት ኣለዎ፣ ንስኺ እውን መዓት ውድቀት ኣለኪ። ተመሓሒርና እንተተሓቋቆፍና እዩ ደዋፀና። እንተ ደኣ ንዓይ ክትምሕርኒ ደይትኽእል እንድሕር ኮንኪ፣ ጽባሕ ንግሆ ከኣ ምሕረት ለሚንኪ ምሕረት ድኸልኡኺ ሰባት ክጸንሑኺ እዮም። ዋይ፣ ሰብ ድዘርኦ እዩ ድዓጽድ። ኣለኹም ብሩኻት ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ሃሌሉያ። ካብ ቤት ኣምላኽ ምስ ወጻኹም ሲ ሰባት ክትረኽቡ ከለኹም ናብ ቤት ኣምላኽ ከም ድመጹ ጌርኩም ቃል በረኸት ምልእዎ። እዋይ ኣብቲ ቤት ዝነበረ ክብሪ በልዎም። ባዡራ ባሳካታያ። ኣለኹም ኣብዚ ቤት ምሳይ? እንድሕር ካልእ ክዛረቡኹም መጺኦም ጫዕ ወላ ብልዎም። የሱስ ጎይታ እዩ። የሱስ ጎይታ እዩ። እስከ ናይ መሰውኡ ቦታ እስከ በሉ። ናይ ዳዊት ከነንብብ ኢና፣ ክንውድእ ኢና፣ ክንጽሊ ኢና ሽዑ። ኣሜን፣ ኣሜን፣ ኣሜን። ሎሚ ክንጽሊ ከለና ብዙሕ ነገርኩም ክስዋእ እዩ። ግደፉ ኣሜን በሉኒ። ሎሚ ክንጽሊ ከለና ብዙሕ ነገርና ክወድቕ እዩ። ብዙሕ ነገርና ክህረም እዩ። ናይ እግዚኣብሔር ፍቓድ ክቆጻጸረና እዩ። ሓሳብ ኣምላኽ ክገዝአና እዩ። መሓሪ ልቢ ክበና እዩ። ደንጋጺ ልቢ ክበና እዩ። ሓቋፊ ልቢ ክበና እዩ። By the power of the Holy Ghost። ኧረ ኣሜን በለኒ። እስከ ኣምላኸይ በልዎ። ተዳልየ ኣለኹ በልዎ። ናተይ ዘበለ ሰዋኣዮ በልዎ። ናተይ ዘበለ ሰዋኣለይ በልዎ። ናትካ ግን ምልአኒ በልዎ። በጃኹም ኣምላኸይ በልዎ። ተዳልየ ኣለኹ በልዎ። ሎሚ በልዎ። ካብ ኣእምሮይ በልዎ። ካብ ስምዒተይ በልዎ። ንዓኻ ዘይበቅዕ በልዎ። ኣቃጽለለይ በልዎ። ሃሌሉያ። ቂምታ ሎሚ ክቃጸል እዩ፣ ኢየሱስ ጎይታ እዩ። ጓሂ ሎሚ ክቃጸል እዩ፣ ኢየሱስ ጎይታ እዩ። ዘየድልየኪ ዘበለ ነገር ሎሚ ሰማይ ከንድደልኪ እዩ በኢየሱስ ስም። ምኽንያቱ ኣብ ናይ መሰውኢ ቦታ ኢኺ ዘለኺ። ናይ መንፈሱ ሓዊ ኣእምሮኺ ከጽርየልኪ እዩ፣ ልብኺ ከጽርየልኪ እዩ፣ ስምዒትኪ ከጽርየልኪ እዩ፣ ፈኺስኪ ከም ትወፂ ክገብረኪ እዩ። In the name of Jesus። እስከ ንየማን ኣይጥምትን እየ በሉ፣ ንጸጋም ኣይጥምትን እየ በሉ፣ ኣነ ግና በሉ ናብ ኣምላኽ ምድሓነ እየ ዝጥምት በሉ። ናብ ጎይታ ከይጠመትካ ህይወት ኣይከኣልን እዩ፣ ብሩኻት። ናብ ጎይታ ከይጠመትካ ሰብ ኣይከኣልን እዩ። ናብ ጎይታ ከይጠመትካ ናብራ ኣይከኣልን እዩ። ጽቡቕን ውዱእን ፍጹምን የሱስ ጥራሕ እዩ። ንዑ ጠምቶ ስኢልካ። ኣለኹም ብሩኻት ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ኣነ እዛ ዓመት እዚኣ ምስ ኣተወት ኣንጊሄ ተስኤ ከምኡ ክብል እየ ጀሚረ። ነገራት ክርኢ ብጀመርኩ፣ ጎይታ፣ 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 ንዓኻ እየን ዝሪኣ ኣዒንተይ፣ ጎይታ፣ ንዓኻ እየን ዝሪኣ ኣዒንተይ። ኣንጊሄ ተስኤ፣ ጎይታ፣ ንዓኻ እየን ዝሪኣ ኣዒንተይ፣ ጎይታ፣ ናባኻ እዩ ዝጥምት ልበይ። ዋይ፣ መታን ሓይለይ ከይህረመኒ። ንየማን ተጠሚትካ ክትህረም ኢኻ፣ ንጸጋም ተጠሚትካ ክትህረም ኢኻ። ኩሉ ምድረ በዳ እዩ። የሱስ ጥራሕ እዩ ገነት። ኣለኹም ምሳይ ብሩኻት? ትፈልጡ ዲኹም ዓይነይ ምርኣይ ከም ዝኣበየኒ ዘሎ ሕጂ? ንምንታይ ትፈልጡ? ደበና ኣሎ ኣብዚ ቤት። ከጽርየኪ ጎይታ ኣፍቅድሉ፣ ክልውጠኪ ጎይታ ኣፍቅድሉ። ኣይትትረር ንጎይታ። ንጎይታ ሲ ከም ቆልዓ ኹንሉ። ጎይታ በልዎ። ከም ቆልዓ ቅድሜኻ ኣለኹ በልዎ። ከም ድላይካ ጌርካ ስርሐኒ ሎሚ በልዎ። ከም ድላይካ ጌርካ ስቅረጸኒ በልዎ። ኣጸብቐኒ በልዎ። ከም ህፃን ቆልዓ በልዎ። ርእሰይ ናባኻ የውድቆ ኣለኹ በልዎ። ያ፣ ኣፍቅድሉ፣ ኣፍቅድሉ፣ ኣፍቅድሉ። ንልብኽስ ከጽሪ፣ ከዕርፍ ኣፍቅድሉ ንጎይታ። ኣእምሮኺ ክቓንየልኪ ኣፍቅድሉ ንጎይታ። ሓዊ ናይ መንፈሱ ዘየድልየኪ ዘበለ ክበልዐልኪ ኣፍቅድሉ ንጎይታ። መታን ክትበሪ ከም ንስሪ፣ መታን ንቕድሚት ክትደፍኢ፣ መታን ሰሓቅኺ ክውስኸልኪ፣ መታን ሰላምኪ ክበዝሐልኪ፣ ይቕረጸኪ ንጉስ ክበ ኢየሱስ ስም።